ሰላም፣ ከመይ ትኾኑ? ከመይ ቀኒኹም? ደሓን ዲኹም? ሎሚ እውን ከምቲ ልሙድ ኣብ ማሕበራዊ ሚድያ ኣዘራረብቲ ዝኾኑ ዛዕባታት ክንርኢ ኢና። ሲንግልካ ሰብ ሓዳርካ ስማ። እሺ። ምስ ኣረካ ለናስሑኻ ስማ። ዊንታ፣ ሮቤል፣ ኣቤል፣ ፍቅርተ፣ ስዋሁ ሃንሆ ዝተባህለ ቻይናዊ ፈላስፋ ቅድሚ ሕዚ ኣብ መዓድን ቁፈራ ተዋፊሩ ነበረ። ኣብ መንጎ ተኻራይን መካረይን ልክዕ ከም ኢትዮጵያን ኤርትራን ዶብ ኣብ እሞ ክበሃል እዩ። ኣየዋ፣ ናታራ ኣሕዋት። ጸኒሐ እስኪ ክድውል። ናምንታይ እያ ተራይታ? ክዲ እስኪ። ኣብዚ ንሓለኹ ኣይ ነይረ እያ። ኣታ ታይ ትሕልያ ኣለያው። ኽድ ጥፋእ። ዋይ። ተኸፈል እያ። ኣያ፣ ትሕት ኢልና ተሰሪሕና እንደይ ጠፋእ ደይ ትጎርና እዋ። ኣታ ኸደ ባዕልኹም ትሰርቁ ባዕልኹም ናታራ ትብሉ። ኽድ ጥፋእ ሕዚ። እሞኸ፣ እንታይ ኣጀንዳ ሒዝካ? ኣጀንዳ ወዚ፣ እቅድ 2018 ሓድሽ ዓመት ቅድሚ መስለኒ። ባይ ኢሳክታም። ዓመት ዓመት እቅድ ተውፅእ እንታይ ጠቒምካ እዩ? ዓመት ዓመት። ኣይ ሓቂ ሓቂ። ዓም ከውፅእ ማለት 2017 እኮ ኣውፅእ ነይሩ እቅድ። ግን ኸ ኣነ ለ12 ወርሒ ኣውፅእ ነይሩ። እሺ፣ እዚኦምን ካልኦቶምን ክንርኢ ኢና። ሰናይ ምክትታል። እሺ፣ እሺ። እሺ፣ ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻኹም እንዳልኩ ነው ዝፈር ዝኾነ ቻናል። እስቲ ቅድሚ ቪድዮ ምጅማርና ነቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሼር፣ ላይክ ብምግባር ድጋፍኩም ይፈለየና። ሌትስ ጎ። ይህንን ቪዲዮ ብለህ ለቀቅ። ሰላም፣ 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 ሰላም። ዜማ፣ ዜማ፣ ዜማ። ኣየምርጥ፣ ኣየምርጥ፣ ተራጎይ በስመ ኣብ ወልድ። ዜማ። እንታይ ኮንኩም? ተኣብዱ ዲኹም? ዋ፣ ደረፍቲ እዮም ወልዕዋ ኣለዉ። ግጥሚ ዜማ ሰሪሕ እዚኣ። ግጥሚ ዜማ። እዎ። ብደረፍቲ ነይሩ? እሺ። ዋ፣ ዋ፣ ወይለ። ዋ፣ ደረፍቲ እዮም ወልዕዋ ኣለዉ። እ? ስድረፍላ። እሺ። ይሕይሽ ኢልካ? ደርፊ ያው ምስ ዜማ እየ ሰሪሐ እያ። ኣምሓርኛ እያ፣ ኣምሓርኛ እያ። እሺ። ፍቅርሽ ነው የጎዳኝ፣ ፍቅርሽ ነው የጎዳኝ። God have mercy ሌላ upon us. ማን ኧረ እባክህ። ኣይ፣ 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 ኣይ። ኣመን እዩ፣ ሓወይ? ታንኳታ፣ ታንኳ። ሌባ፣ እዚ እኮ ና ጥላሁን ገሰሰ እኮ እዩ። ዋ፣ ቀስ ደሞ ይትዋቃዕ፣ እንታይ ጥላሁን ገሰሰ ሰሪቕና ኮን እምበይ። ድፍረት ኣይኮነን ቤተሰብ? እ? ድፍረት ኣይኮነን ወይ? እም? ዓብዪ ድፍረት ኣይኮነን ወይ? ተገቢ ነው ወይ? ቤተሰብ ሰሪቑኒ እዩ ዝኸውን። ቤተሰቡ ከይሰምዑኻ። እም? ከይሰምዑኻ ቤተሰቡ። ኣይመስለኩምን ቤተሰብ? እስቲ እንዳቐጸልና ሓሳብኩም ለ ኮመንት እንዳቐመጥኩም። ብራዘር። እሞኸ፣ እሞኸ። እንታይ ኣጀንዳ ሒዝካ? ኣጀንዳ ወዚ፣ እቅድ 2018 ሓድሽ ዓመት ቅድሚ መስለኒ። ባይ ኢሳክታም። ዓመት ዓመት እቅድ ተውፅእ እንታይ ጠቒምካ እዩ? ዓመት ዓመት። ኣይ ሓቂ ሓቂ። ዓም ከውፅእ ማለት 2017 እኮ ኣውፅእ ነይሩ እቅድ። ግን ኸ ኣነ ለ12 ወርሒ ኣውፅእ ነይሩ እቅድ። 2017 ግን ሲ መስከረም እሺ። ሕዳር ኢላ ታሕሳስ ኢላ ቀጥታ ነሓሰ ኣሸንዳ ኣኽቢርና ያው ሓድሽ ዓመት መፂና ይኸው። ባይ ሳስሓቅካ ካብ ኩልና ወዲ። እሞ እንድሕር ኣሚንካ ማለት ትለቓራይ ወርሓት ከ? 2018 ማለት እዩ። ብሓድሽ መልክዕ ብሓድሽ እቅድ መፂና ይኸው። ዘን ወርሒ 12 እንድሕር ኮይነን ከሳኽዐን እየን። ኣብ ናኸ ክልተ ወርሒ ኮይነን ግን በቃ ተዋሒድና ንወድቕ ኣለና ማለት እዩ። ባይ በቃ ሓሪፍ ሺ። በቃ እንኳዕ ኣብጽሓኩም። ኣህም ለይኮነሲ ናና ስንፍና እዩ። እታ ዓመት ሓጺራ፣ ዓመት ቀልጢፋትና፣ እታ ዓመት ፈጢና ዝበሃል ወግዒ የለ። እስኻ ኢኻ ጠፊእኻ፣ እስኻ ኢኻ ኣብ ሰዓትካ ዘይተረኸብካ፣ እስኻ ኢኻ እቲ ሰዓት ዘይተጠቐምካሉ። እም? ብሮ፣ እዚ እቲ ሓቂ። ኣይመስለኩም ቤተሰብ? እስቲ እንዳቐጸልና፣ ሓሳብኩም ለ ኮመንት እናቐመጥና፣ ሰዓትና ለ ብኣግባቡ ንጠቐመሉ። ዘርኣብሩኽ ይላል። ዘለዓለም ካጋውዘና ኢልና ለጋወዝካና ስታይ ብልምልከት እዩ እዚ። ሓድሽ ታሪኽ እዩ። እ? ሓድሽ ታሪኽ ብጣዕሚ እዩ። ኣነ ከም ሎሚ ደስ ኢሉ ይፈልጥ ብህይወተይ። እ? ስሩ። እሺ። እ? ትኸፍሎ ርኢና ኢና እምበይ። ዋው፣ ባዕለይ ውስሩ። ዋላ እቲ ምኽፋል ሓድሽ ታሪኽ እዩ። እሱ እኮ ኢና ናውቃ። ዋ። እንታይ እዩ? እንታይ ብልምልከት እዩ? እሞ እንታይ መስለኩም? እሺ። ዋ። መቸም፣ ነያይ ነጊረዮ ነይረ። ኣዋጊዕና ኢና። ኣባ ቀሺ። ወ፣ እሺ። ኣባ ቀሺ ነጊረዮም እየ። ድሕሪ ሕዚ መርዓ ኢልና ገፋሕፋሕ እናበልና ገለ ዳሳታት ኣሎ ዶ ብዕራይ ትሓርድ እናተባህለ ክንደይ ወጻእታት እዩ እኒኦ። ሕዚ እሺ። እወ። እወ፣ እንታይ እዮም ኢሎም? ቢላትንታ፣ እዋ። ኣወራርደላ እማ፣ ኣወራርደላ፣ ተወግዕላ ክትጥዕም ምእንቲ። እንታይ እዮም ኢሎም? ኣንእስ ኣቢልና ክንገብሮ ፍቱ ክርስትና ወገንሲ፣ ሕዚ እሺ። ሓዳርካስ፣ ግበር፣ ቀጽል። ግበር። እል ኢሉ። እሺ። ኣቦ ቀሺ ዋ? ኣባ ቀሺ። ክትምርዑ፣ ናይ ኻዲ ናይ መን? ዋ፣ ናተይ እዩ፣ ናተይ እዩ እሞ። ግን ገፋሕፋሕ የድልን። ካብቱ ገፋሕፋሕ ኢልና ነጥፎ ቅርሽሲ ንሓዳርኩም መመስረት ዘይንገብሮ ብምባልሲ፣ ሕዚ፣ ኣብቲ ክርስትና ወገን ወላ ትገብሮ። ኣጥኒሱ ድዩ? ኣብ ናይ መን ክርስትና? ኣጥኒስካ ዲኻ? መን ድያ ሰበይተይ ንዓይ? መን ድያ ትፈትዋ ኣነ? ምስ መን ድያ ዝነብር ኣነ? ምስ መን ኢኹም ትርእዩኒ? መን እዩ ንሓድሽ ነገር? እንታይ ኢኹም ሓድሽ ሰብ ትባትሉ? ሃይ ደኣ። ኣታ፣ እንታይ ይብለካ ኣሎ እዚ? ዋ። ምስ ቤት እዚ፣ ካብ ተሞርዒና ገፋሕፋሕ ኣቢልና፣ ዝኹላ ውዑር ዶ ጣፍ ዶ ተሸሚቱ ዶ ግዛዕ ግዛዕ ተባሂሉ ወጻኢ ምስ ወጸ፣ ገዛ መካረይ እዎ። ኣብ ንስኣን። ሕዚ ናብታ ገዛ ተኻሪኻ ኣቲኻ ሲ፣ ኣብ ክርስትና ዶ ምግፋሕ ኢልና ሲ፣ ኣታቲና ኢሎ እሞ ሲ፣ ሕዚ ና ሓድሽ ሓዳር፣ ና ሓድሽ ጎጆ እዩ እኒኦ እቲ ግብዣ። እሳ እውን ሓንቲ እንድያ ኣብቲ ሓድሽ ዓመት፣ እወ። ሓድሽ መንፈስ፣ ሓድሽ ኣተሓሳስባ። ኣተሓሳስባ። ጽቡቕ ሓሳብ እዩ። ተስማዕሚዕኒ እቲ ሓሳብ። ኣይመስለኩም ቤተሰብ? ክልተ ውጭ ካብ ዝኾን፣ ኢኮኖሚ ካብ ዝጎደአና፣ ሓደ ጥቕልል ኣቢልካ ምግባር ጽቡቕ እዩ። ኣይመስለኩም ቤተሰብ? ሓሳብ ተስማዕሚዕኒ ንዓይ። እስቲ ሓሳብኩም ኣብ ኮመንት እናቐመጥኩም ናትኩም። ናሮስት ሕጊ ለይ እሺ። ተጠያቅነት የድሕን። እስታ እዚኣ እኒኣ ሓደ ገፋፍ ንቕሕ ልበለ ኦቲዝም ልመስል ሰብ ለወለ ሰብ ኢና ንመለስ። ይሄ ጠላ ውስጥ የገባ ዝንብ የመሰለ የሚለውን ሰምተን እንመለስ። ኩሉማ ልክዕ ልክዕ ክፈልጥ እኒኦ። ጭራሽ ምስ ዳኒ ምፍኽኻር ጀሚርካ? ሰብ ሪና ስምጻ። ካሎ። አዲሱን የቲክቶክ የጀበና ፊልተር ተዋውቁት። ስምዓታ ጥምዙሕ ዕጽፍ ጠስጣስ ለብስብስ ለማለት እዩ። ዋታ ኢኻ ትላ። ጨረስክ? እዚህ ጋር ደግሞ ምስር በልታ የጠገበች የሱቅ አይጥ ነው የምትመስለው። የምር ብራዘር፣ እናትህ አንተን ከምትወልድ 9 ወር ጨምራ ከርከሮ ብትወልድ ይሻላት ነበር። ስምዓታ ኧረ። ከርፋሕ ሓንጃው ገላው ገልዒ ጉልዒ ትመስል ሰብ ማለት እዩ። ዋታይ ገበረ ኢኻ ትለኒ ኣለኻ? ብስሩ ኸስኻ ሃሜልካ ለኣያ ምትለኒ ንስኻ ሓደ ልኸሰረና ጌሾ ነጋዴ ትመስል ሰብ። ኣኒ ግን ስንኻ ኸ ወፂ ወፂ ኣብ ምንታይ ወፂሕኒዮ? በቃ ስንኻ ከምዚ ካብ ወፀማ ኤሌክትሪክ ባጃጅ ግዘአሉ ባዕሉ ዓርሱ ክኢሉ እምበር። ናማነይ ስንኻ ማለት እዩ። ኤሌክትሪክ ዓይኒ ባጃጅ። ጌርካ ቀዳማይ ክፍሊ ማእተይ። ከኣሎ ደጊም ጀሚርካ ኢኻ ምስ ዳኒ ሮስት ምፍኽኻር። ከኣሎ ቀጽሎ። ኣይመስለኩም ቤተሰብ? እስቲ እንዳቐጸልና ሓሳብኩም ብለ ኮመንት እንዳቐመጥኩም። ምስ ኣረካ ለናስሑኻ ሱማ። ዊንታ፣ ሮቤል፣ እሺ፣ ንመን መን እዮም? ማህሌት፣ ሜላት፣ ራሄል፣ ፌቨን፣ ሄለን፣ ዳንኤል፣ ያሬድ፣ ሄኖክ፣ ፊሊሞን፣ ቶማስ፣ ናኦድ፣ ሚልዮን ትበሃሉ ሰባት ማለት እዩ። ናወጣት እሺ። ትሕሰቡ። ጽባሕ ንግሆ ተኣርጉ እኮ ኢኹም። ኸዚ ኣሪግኩምስ ማማ ሄለን ወይ ባባ ኣቤል ኢና ክንብለኩም። ስረ ይጥዕም ሰብ። ንእርጋን ደሞ ትስሙ ውጹ። ካላስ። ንደሓር እስካዕ ክንድዚ የተሓሳስበካ ኣሎ ብሮ? እስካዕ ክንድዚ የተሓሳስበካ ኣሎ ብናይ ካልኦት ሽማት? እስካዕ ክንድዚ ዘይተጨነቐሎም ብሮ? ኣይመስለኩም ቤተሰብ? እስቲ ንቐጸልና። ስለ ሓራስ ይልምን ኣለኹ። ካብ ወሊድካ ምልማን ይምሓርኩም። ስለ ሓራስ ገዛ። ስለ ሓራስ። ሚጣየ፣ ከምዚ ከማይ ደው ዝበሉ እዮም ክንዕስ። ስለ ሓራስ ይልምኑ ኣለዉ፣ በልለይ ንገዛ ኸይድ። ንምንታይ እንዳዞርኩም ትወልዱ? ኣንቲ ጓለይ፣ እንታይ ዶ ኾንኪ? ወጭማይ። እንዳዞርኩም ትወልዱ፣ እንዳዞርኩም ትልምኑ። እንታይ የጋጠመኒ? ስኢክና ከምኡ በሊ። ክስታይ፣ ኣዴኺ ኸላ ዶ? ተደማሚስኩም ተልኩማ። ኣንቲ ጓለይ፣ ስለ ሓራስ ይልምኑ ኣለዉ፣ እስቲ በልለይ ክብለኪ እየ እምበር ንኻልእ ኣይኮነን። ኣዴኻ እያ። እዚኣስ ሓቅኺ ኢኻ። እዚኣስ ሓቅኺ ኢኺ። እቲ ሓደ ስረ የብሉ፣ እቲ ሓደ ጃኬት የብሉ፣ እቲ ሓደ ክስታይ የብሉ ኢና ወሊድናዮም። ብዕድሎም ከዓ ዓብዩ ኢልና ኢና ወሊድናዮም። ንዓኹም ከምኡ ኢሎም ወሊዶምኩም፣ ምስኩም ንስኹም ከምኡ ኢልኩም ትወልዱ? ኣይ፣ ወጭማድ። ኪዲ ስለ ሓራስ ይልምኑ ኣሎ በልለይ። ምሽ ዶ ሰሪሕኩም ዕይዎም ደቅኹም። ሰሪሕኩም ዕይዎም ደቅኹም። ጽቡቕ ሓሳብ እያ ተዛሪባ፣ ባይ ዘ ወይ። ሓደ ሓደ ግዜ ስታይ ድዩ ብዕድሎም ክዓብዩ ዝበሃል ዕድል ማ ኣይሰርሕን በታሪክ። እዚ ንደቅኹም ሲ ንምንታይ ናብ ዕድል ትእትውዎም? ዕድል ዝበሃል ነገር ኣይሰርሕን። እንታይ ማለት እዩ ዕድል? ኣብ ዕድል ተኣማሚንካ ቆልዓ ክትወልድ ኣይግበአኩምን፣ ኣይግበአናን። ኣቤት ሰብ፣ ዕድል ዝበሃል ኣይሰርሕን። ኣይመስለኩምን? እስቲ ሓሳብኩም ኣብ ኮመንት እንዳቐመጥኩም። ክገርመኩም እዩ ሽዑ ወደይ። ኣይተዝሕ። በቃ ስዓመኒ። ዋይ፣ ክስዕማ እዩ። ኣይትስዕም እስቲ። ስዓመኒ። ስዓመኒ። ስዓመኒ፣ ስዓመኒ ኢኻ። ኣረ ጉድ፣ ኣረ ጉድ ቤተሰብ። ስዓመኒ ኢኻ። እውይ፣ ስዕመኪ እሺ። ኣይደልዮ። ዋ፣ እንዳ ጽቡቅ ጌርካ እንዳ ሰዓማ። እንዳ ዝቐነየ ጉዳይ ኣይሰምዑን። ኣንታ ኣይትስክሑን ዲኹም? ኣንታ ሰዓምዎን እንዳ ግዜ ትቕተሉ። በቃ ንሕና ፍቑራት ኢና ዶ? ፍቑራት ነገር የለን። ጽንሕማ ፍቑራትማ። ምሳና ሓሳና ኣይካፈሉን እዮም። እንታይ እሞ ምሳዮም ከተስዕም ሓንቲ ችግር እኒአዎ ድዩ? ፍቑራትማ ፍቑራት ኮይና ሽኮረይ። ወሓወይ። ኣነ እኮ ዝኾነ ከምዚ እንታይ ስኩዕ እንድዩ? ኣንተ ምንታይ ከም ትፈትዩ ክትፈልጥ ኢኺ ኢላ። ኣንታ ምፍታው ብኣፍካ ኣይኮነን ብተግባር እንድዩ ሰዓም። እዚ ሲ ኣብ ክልተ። እንታ ሰዓም። ተጨኒቓ እሳ። ኣይስኩሕን እዮም። ተጨኒቓ እሳ። ነዞም ህዝቢ። ሰዓመኒ በቃ። ኣንታ ግደፉ ድሌተን ግበሩለን። እንታ ግዜ ትቕተል ግዜ ዘይህቡ ሰባት ክመፁ ኸ እዮም። ክስዕመኪ ተደለኺ ክስዕመኪ ይኽእል እየ። እንታይ ኮይኑ ክንድኡ ዝሓርቕ ዘለኹ? ጽንሒ። ኣንታ ግደፍ ናይ ዝመፅእ ዘሎ ሰሙን ኣጀንዳ ናይ ህዝቢ ከይትኸውን ግደፍ። ማርጋሪ ጽንሒ ዘቢል። እንታይ ኢና ንኾን ዘለና ድሮ? እንታይ ትስኩሑ እንድኹም? ዋ፣ ጽንሕማ እዚኣ መሓራ። ዎ፣ ኣንታ ግደፍ፣ ጥቓ ትኪ ዘሎ ቆልዓ ኣይተብኪ ግደፉ። ጥቓ ትኪ ዘሎ ቆልዓ ኣይተብኪ ግደፉ። ሰዓመኒ። ኣይሰምኒ። ዋ። ሰዓመኒ። ኣይሰምኒ። በቃ። ኣብ ናይ ዝመፅእ ዘሎ ሰሙን ኣጀንዳ ይረኽበና ዝሓወይ። ሄለን ክኸይድ። ዋይ፣ ሮማይ። ባስና። እሞ ክስዕመኪ ዶ? እዛ ሓዳርካ ኣምላኽ ሓልዋ እምበር ንስኻስ ኣይትሕልዋን ኣለኻ። ተረዲእኒ። ኣይትሕልዋን ኣለኻ ንስኻ። እዛ ሓዳርካ ሸለል ኣብዚሕኻላ ኣለኻ ዝሓወይ። ጠኒሰ ዶ? እወ ጠኒሰ። ኣብዚ ነይሩ ማናቱ። እሞ ብምስዓም። ኣነ ዋይ ሰዓምካያ እውን ብንፋስ ዳብል፣ ብንፋስ ዝቕጤንስ ክብል። ሳሚ። ይኽደኖ፣ ይኽደኖ ዝሓወይ። ይኽደኖ ዝሕል ኢሉ ኣሎ። ይኽደኖ። ሓቢሳቶ። ደሓን እስኪ፣ ኣይሳእለና። መስመር ኣስመራ። ብሩክ ቀዳም ሰንበት ክብል እየ። ጋዜጠኛ ነሽነሽ ካብ ሃገረ ጀርመን። ጉድ። ጉድ ቤተሰብ። ጉድ፣ ጉድ። እንታይ እዩ ዝፍጠር ዘሎ? እንታይ እዩ ዝኽወን ዘሎ? ኣብ ኣደባባይ ከንፈረይ ተዘይሰዓምካኒ? ኣየሕፍረክን ዶ እንቲ? እሸ እንዴት ሓፍረኒ? ወለዲ ዶ የብልክን እዩ? ስድራ የብልኪ ድዩ? ስለ ሰሙይ ትጭነቕ ናይ ባዕልኽስ ግደፍዮ ደሓን ችግር የብሉ እያ። ረሲዕኽዮ ኣለኺ ማንነትኪ። ግን ስድራ የብልኪ ድዩ? ኣይመስለኩም ቤተሰብ? ከቢድ፣ ከቢድ። ኣጓላትና ናበይ ኢኽን ትኸዳ ኣለኽን? ርግዖ። ኣርግዕ ኣብሎ። ኣይመስለኩም ቤተሰብ? እስቲ እንዳቐጸልና ሓሳብኩም ለኮመንት እንዳቐመጥኩም። ኣራይን መካራይን። እሺ። ስዋሁ ሃንሆ ዝተባህለ ቻይናዊ ፈላስፋ ቅድሚ ሕዚ ኣብ መዓድን ቁፈራ ተዋፊሩ ነበር። ኣብ መንጎ ተኻራይን መካረይን እሺ። ልክዕ ከም ኢትዮጵያን ኤርትራን ዶብ ኣብ ምትሕንናቕ ኣቲና ትበልና ምግናን ይኾነ። ቅድሚ ሕዚ ኣብ መንጎ መካረይን ተኻረይን ዝነበረ ምሕዝነት ከም ሮሜ ኤንድ ጁልየት ከም ዝነበረ ናይዚ ተምሳሌት ድማ ናይ ሓደ ዓመት ቅድሚያ ልብላ ስሙይ ልምክኤል ልበላ ዶ ገሊጸና ኣሎ። ኣብዚ ኸዚ ሰዓት ግን ከም ቶም ኤንድ ጀሪ እናተፈሓጸጽና ንርከብ ኣለና ልበላ ካብ ኸዚ ኣብ ገዛ ኽራይ ከርተት ልብለዋ ገሊጸን። ብዙይ ተቐጺሉ ድማ ኣብዚ ኸዚ ሰዓት በተለይ ኣብዚ ዓይኒ ቦታ ማለት ድማ ካብ ኢትዮጵያ ንግዲ ባንክ ጀሚርካ ካብ ሮማናት ለሎ ሰብ ጠጠው ተይሉ ፓርኪንግ ንጅምር ኢና ልበሉ ሲነር MIT ተገሊጹ ኣሎ። ን5 ደቂቃ 5 ቅርሺ፣ ን10 ደቂቃ ድማ 10 ቅርሺ፣ 20 ደቂቃ ጠጠው ልበለ ግና ብዘይ ምንም ይግባኝ ናይ መጨረሻ መጠንቀቕታ ክንቦ ኢና ክብሉ ገሊጾም። ኣብ መወዳእታ እቲ እንኮ መልእኽቲ ለመሓላለፍዎ ኣብዚ ኸዚ ሰዓት እንሰርሐሉ እምበይ ጠጠው እንብለሉ ሰዓት የኾነይ ክብሉ ገሊጾም። የይ። ኣንበሳ፣ ላይክ እንዳገበርኩም ንጋዜጠኛ፣ ነዚ ጋዜጠኛ ሓውና ኣይመስለኩም ቤተሰብ። እስቲ ንቐጽል። ውሽማ ዝለመደ ወዲ ሲ ዘሪኦ። ውሽማ፣ ውሽማ ዝለመደ ዘሪኦም ምልክታት። ኣብ ገዝኡ ችላ ይብል። ካብኡ ናይ ገዝኡ ነገር እሺ። ነገር የቃልሎ። እዋ፣ ካብኡ ኣብ የቃልሎ። ገዝኡ ዝነበረ ግዜ ኩሉ ግዜ ኣብ ደገ የሕልፎ ግዜ። ውሽማ ማለት። ምስ ውሽማ። እንታይ ክጎድሎ ከሎ እዩ ግን መጀመርያ? እንታይ ክስእን ከሎ እዩ ገዛ ዝወፅእ ንደገ እዩ እቲ ጥያቄ። ውሽማ ዝለመደ ወዲ ደገ ምምሻይ ይጅምር። ካብኡ ድማ ብዙሕ እሺ። ጣጣ የብዝሕ ማለት እዩ። ስራሕ ኣለኒ ገለ እንዳበለ ደገ ምሕዳር የብዝሕ። ውሽማ ዝለመደ ወድስ፣ እንታይ እንታይ ዓይነት ሪኣክት የርኢ? ውሽማ ዝለመደ በቃ ደገ ደገ የብዝሕ ምናምን። ማለት ንሰበይቲ እውንስ ግዜ ይህብን። ሃንጊ እዩ እዚ ብስሩ። ሃንጊ። ሃንጊ እዩ እዚ ብስሩ። ግን መጀመርያ ሲ እንታይ ክስእን ከሎ እዩ ደገ ዝወፅእ? እንታይ ክጎድሎ ከሎ እዩ ገዛ ናብ ደገ ዝወፅእ? እዚ ለባ ጠይቅና እንከለኻ ኣይመስለኩምን ቤተሰብ? እስቲ እንዳቐጸልና። ኣለና እምበር፣ እታሞ ክበሃል እዩ። ኣየዋ፣ ናታራ ኣሕዋት። ጸኒሐ እስኪ ክድውል። ናምንታይ ናታራ ኣይታ? ክዲ እስኪ። ኣብዚ ንሓለኹ ኣይ ነይረ እያ። ኣታ እንታይ ትሕልያ ኣለያ? ኽድ ጥፋእ። ዋይ። ተኸፈለ። ኣያ፣ ትሕት ኢልና ተሰሪሕና እንደ ጠፋእ ደይ ትጎርና ይዋ። ኣታ ኸደ ባዕልኹም ትሰርቁ፣ ባዕልኹም ናታራ ትብሉ፣ ኽድ ጥፋእ ሕዚ። ኸስትፍን ዲኻ ናታራ ኣይትህኒ፣ ተኣይ ገተታ እዚ። እንታይ ገተታ? ኽድ ማዕጣጥ። እንታይ ድዩ? ኣረ፣ እስማ፣ መን ምዃነ የፈለጥኻይ ማለት እዩ። ካብዚ እዚ ኣይትወፂ፣ መን ምዃነ የፈለጥኻይ። ንስኻ ኸ መን ኢኻ ወዲ? ዳኒ ጥይቱ፣ ኣንድ ለናቱ፣ ጽሩይ ወዲ መቐለ እየ ያ ንጊረይ። ዋ፣ ብራዘር፣ ችግር የዲ ጮማየ። ተረጋጋዕ እባ። ተረጋጋዕ፣ ተረጋጋዕ። ዋ፣ ሄይ፣ ሄይ፣ ተረጋጋዕ፣ ተረጋጋዕ፣ ተረጋጋዕ። ገብረካ እያ። ኖ፣ ኖ፣ ኖ። ወሶ። እንካ፣ እንካ፣ ኣይሰማዕኻና። እንካ፣ እንካ። ወሰኽ። እንካ፣ እንካ፣ እንካ። ወሰኽ። እንካ፣ እንካ፣ እንካ። ኣይሰማዕኻና እኮ። ከዲኣ። ይቅርታ ዝሓወይ፣ ይቅርታ። ኣይሰማዕኻና። ከዲኣ። ይባል። ቴንክ ዩ። ቴንክ ዩ። ብጣዕሚ እዩ። ዓብለካ እያ። ብጸባይ ምሃብ ይምሕሸካን ነይሩ ብሮ። ካብዚ ኩሉ ገተታ ብጸባይ ምውዳእ ይምሕሸካን ነይሩ። ካብ ተደፊርካ ትቦ ኣይመስለኩም ቤተሰብ። እስቲ ንቐጽልና ሓሳብኩም ለኮመንት እናቐመጥኩም። ጎንደሬ ሃንግ ከተደረገ በኋላ የሚያደርገው ነገር ማለት ነው። እስቲ አብረን እንየው። እንዳትበለሽ። ምንድን ነው? እንዳትበለሽ። ምንድን ነው? እንዳትበለሽ። እንዳትበለሽ። ያለ ነው። ይኸው፣ ይኸው። ውሰዱ። እንትን ይሆን? ኧረ ውሰድልኝ፣ ይግድደር። እባክህ፣ አታስጨንቀኝ፣ እኔን ጨምር። አይ፣ ውሰዱ። ኧረ በሞት፣ ውሰዱ። በሞት ውሰድልኝ። ኧረ አፈርሶን፣ እንደው በሞት፣ በሞት፣ በሞት ውሰድልኝ፣ እንደው አፈርሶን፣ እንደው በሞት አፈርሶን፣ አፈርሶን ብዬ፣ አፈርሶን ብዬ፣ እንደው አፈርሶን። ውሰዱ። ውሰዱ፣ እባክህ፣ አፈርሶን። ኧረ እንደው በሞት፣ በሞት፣ እንደው። እስቲ እንዳቀጸልን ቤተሰብ ሓሳብኩም ለኮመንት እናቐመጥኩም። ዳህሳሳት። እሺ። ቦይካ። ቦይካ። ባባ። ቁልፊ የለን፣ ታዲያ ኮንካ ደግ ደቂስካ? ባባ፣ ቁልፊማ እኒአ እዩ። ታዲያ ምን ኮንካ ደግ ሓዲርካ? ትማሊማ ነተን ጨዋ ብሙሉአን ሰሪሐለን እየ። ከመይ ማለት? ትማሊ ዘሎ በሪ መስኮትን ኩሉ ከፋፊተ፣ እተን ጨዋ ኩለን ምስ ኣተዋ ንደገ ቆላሊፈየ ደገ እየ ሓዲረ። ባባ፣ ኣጥፊኤ ድየ? ሰብኣይ ዝወደይ፣ በየን ከም ዝወጽእ ሓዚ ክንርኢ ኢና። ጎበዝ ዕብዳ። ኣመቺኹምለን እባ ብሮ? ኣመቺኹምለን። ዋርድያ ዘይብሉ ገዛ። ጣዕመን እባ። ዓይንሽን ግለጩ። ዓይንሽን ግለጩ። ወይኔ ላውልቀው እንዴ? እንትን ወይኔ ላውልቀው። ኧረ ተው። ለብሼበት። አይደለ? ሌላ አይደለ? ነገር አስበን አይደለም። እኔስ ምን አሰብኩ? እኔ ጥፍር ቀለሜ አልደረቀም እና እስከሚደርቅ ድረስ አውልቅልኝ ብዬ እኮ ነው። ጥፍር ቀለምሽ? ጥፍር ቀለምሽ ደግሞ በጣም ያምራል። የብላን። ጥፍር መልክ። የብላን ነው። አውልቀው እያልኩ ጥፍር ቀለሜን አስለቀቅከው። ተይ እባክሽ። ኧረ፣ ኧረ፣ ኧረ። ይሄ ቀለም ነው አዲስ ተሿሚ ነው በአንድ የሚለቀው? አዲስ ተሿሚ። በዚህ ሰዓት ቢያያችሁ ምን ሊል እንደሚችል። አቦ ጩቦ ደግሞ አታካብዳ። በቃ ምን እንዳይበርዳችሁ ብሎ ጋቢ ቢያለብሰን ነው። አዎ። አንቺ ደግሞ በቃ ጨዋታውን ተይና አውልቀሽ ስጪኝ። ስጪኝ። አላውልቅም፣ አውልቀህ ውሰድ። ውሰድ። ዲና እንዳንጣላ አውልቀሽ ስጪኝ። ሄይ፣ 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 እንዴ፣ ምን ሆነ? አንቺ ዘጋጅ እንጂ አንተ ምን ሆነ? በኋላ አልተረከብኩም ብትልስ አባዬ ኤቪደንስ። አቤት፣ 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 አቤት። እስቲ አውልቂ፣ አውልቂ። ካሜራ ምቕራጽ ጀሚርካ ብሮ? ይሕሽ ኢልካ? ኣቤት ሰብ። እስቲ እንዳቐጸልና። እሺ፣ ርጉም ጎረቤት። ሓሳድ ጎረቤት እያለኻ። እሺ፣ እስቲ ንረዮም ብሓደ። ኣንታ በርሀ ዓርከይ፣ ናይ ደሓን ዲኻ ኣጻዲፍካ ጸዊዕካኒ? ብላዕ ብላዕ ዓርከይ። ዋይ ዋይ። እሺ። እህ በላዕ ዓርከይ፣ ከመይ እኒአ ጸብሒ? ይበል፣ ይበል፣ ከመይ ዝበለ ጸብሒ፣ ከምኡ ዝበለ ጸብሒማ ሰበይተይ እውን ሰሪሓ ትፈልጥ። እሞ እንታይ ጨው ግዛዕ ምስ ኣግለ ይወስኽ እኮ ዶ ከመይ? እኹን፣ እኹን፣ ካብዚ ንላዕሊ ጨው ዳኣሉ ኣሎ። ኣንታ ወዲ እዞም ዓዲ ሕማይ ይመጹ ኣለዉ፣ እስከ ይዋርዱኒ ኢለ እኮ እየ። እዚ ሒዝካ፣ ኣየዋርዱኻ። ካበይ ዓዲ ድዮም ይመጹ ዘለዉ? ኩቻይና። ነገር መጽያ። ነገር መጽያ። ታዲ ጸብሒ? እዚ ዳኣ መረቕ ኣንጭዋ። ኣይጥዕሙ እንድዩ። እ? መረቕ ኣንጭዋ። መረቕ ኣንጭዋ። ወዲ፣ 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 መረቕ ኣንጭዋ። ብልዓያ ባዕልኻ። ንዓ ብልዓያ ባዕልኻ። ኣይመስለኩም ቤተሰብ? እስቲ እንዳቐጸልና ሓሳብኩም ለኮመንት እንዳቐመጥኩም። እሺ። ኣየኔ እንታ? ኣነ ልሪኦ ኣለኹ ካልእ። ሪእናዮ እኮ። ኧረ በጃኻ ካልእ የብልካን ብሮ። ኧረ እኒኻ ስከሳ። ኣቤት ሰብ ኣይመስለኩምን? እሺ ቤተሰብ፣ ናይ ሎማዓንቲ ቪድዮና እዚ ይመስል ነይሩ። ብኻሊእ ቪድዮ እስካዕ ንራኸብ። በበዘለኹም ይመችኹም። እዚ ቪድዮ እዚ ተመችኩም ሳብስክራይብ ምግባር ኣይትረስዑ። ይመችኹም ደቅኖ። ሸር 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 ኣሰይ ሸር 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 ላይክ።